ወወልድ ወመንፈስ ቅዱስ አሃዱ አምላክ አሜን። ፍቁራት ክርስቲያን ካብ እግዚአብሔር አቦናን ካብ ጎይታና መድኃኒናን ኢየሱስ ክርስቶስን ጸጋን ሰላምን ይብዛሕልኩም። ከም ፍቃድ እግዚአብሔር ሎሚ ኢየሱስ ክርስቶስ መልአኽ ይበሃል ዶ አይበሃልን? መልአኽ ዝበሃል እንትኾይኑ ድማ ንምንታይ መልአኽ ዝበሃል ዝብል ንምርኣይክን ፈትንና ክሳብ መወዳእታ ምሳይ ክትጸንሑ ብፍቅሪ እግዚአብሔር ጻዊዕተይ ከቅርበልኩም ይፈቱ። ኢየሱስ ክርስቶስ መልአኽ ይበሃል ዶ አይበሃልን ናብ ዝብል ክንኣቱ ከሎና ኢየሱስ ክርስቶስ መልአክ ይበሃል። መልአክ ማለት መልእክተኛ ወይ ድማ ልኡኽ ማለት እዩ። ንኣብነት ማሕበር መጽሓፍ ቅዱስ ኢትዮጵያ ዝሕተሞ መዝገበ ቃላት ኣብ ገጽ 27 መልአኽ ወይ መላእክት ዝብል ቃል ክፈትሕ ከሎ ልኡኽ ወይ ድማ መልእክተኛ ክብል ይፈትሕ ማለት እዩ። ካብኡ ኢየሱስ ክርስቶስ ንምንታይ መልአኽ ዝበሃል ናብ ዝብል ክንኣቱ ከሎና ድማ ካብ እግዚአብሔር ኣብ ዓለም ንምድሓን ዝተለኣኸ ኣካል ስለ ዝኾነ መልአኽ ይበሃል ማለት እዩ። ምክንያቱ እውን መልአኽ ማለት ልኡኽ እዩ እንድሕርልና ኢየሱስ ክርስቶስ ካብ እግዚአብሔር ኣብ ተላኢኹ ወይ ድማ ብእግዚአብሔር ኣብ ተላኢኹ ናብ ዓለም ከም ዝመፀ ካብ ቅድስት ድንግል ማርያም ከም ዝተወለደ ፍጹም ሰብ ብምዃኑ ድማ ከም ሰብ በብንእሽተይ ከም ዝዓበየ ካብኡ ድማ ኣብ መስቀል ተሰቂሉ ሞይቱ ተንሲኡ ናብ ሰማያት እውን ዓሪጉ ኣብ የማን ኣብ እውን ተቐሚጡ ምድሓን ደቂ ሰባት ከም ዝፈጸመ መጽሓፍ ቅዱስ ብግልጽ ይነግረና እዩ። ካብ እግዚአብሔር ተላኢኹ ብምምጽኡ ድማ መልአኽ ተባሂሉ ይጽዋዕ እዩ። ኣብ መጽሓፍ ቅዱስ ኢየሱስ ክርስቶስ ብግልጽ መልአኽ ተባሂሉ ዝተጸውዐሎም ክፍልታት ኣለዉ እዮም። ንኣብነት ኢየሱስ ክርስቶስ ኣብ ትንቢተ ሚልክያስ ምዕራፍ 3 ፍቅዲ 1 መልአኽ ቃል ኪዳን ተባሂሉ ቃል ብቃል ተጸዊዑ ንረክብና ማለት እዩ። እቲ ቃል ኣምላኽ ከምዚ ይብል፣ እንሆ ኣነ ልኡኸይ ኢልኢኽ ኣለኹ፣ ንሱ ቀቅድመይ መንገዲ ክጸርግ እዩ፣ ብኡ ንብኡ ከዓ እቲ እትደልይዎ ጎይታ ናብ መቕደሱ ክመጽእ እዩ፣ እቲ እትናፍቕዎ መልአኽ ቃል ኪዳን እንሆ ይመጽእ ኣሎ ይብል እግዚአብሔር ጎይታ ሰራዊት ይብል። ኣብዚ ክልተ ልኡኻት ኣለዉ። ኣቐዲሙ መጺኡ መንገዲ ዝጸርግ ዝተባሃለ ዮሃንስ መጥምቕ እንትኸውን ድሕሪኡ ዝመጽእ መልአኽ ቃል ኪዳን ተባሂሉ ዘሎ ድማ ኢየሱስ ክርስቶስ እዩ። ስለዚ ኢየሱስ ክርስቶስ ቃል ብቃል ኣብ መጽሓፍ ቅዱስ መልአኽ ቃል ኪዳን ተባሂሉ ተጸዊዑ ንረክብና ማለት እዩ። ብምሉኦም ጥንታውያን ኣቦታት ቤተ ክርስቲያን ትንቢተ ሚልክያስ ምዕራፍ 3 ፍቅዲ 1 ክፈትሑ ከለዉ ብዛዕባ ኢየሱስ ክርስቶስን ዮሃንስ መጥምቕን ከም ዝዛረብ ከምቲ ዝገለጽክዎ ማለት እዩ ይገልጹ እዮም። እኒ ጀሮም፣ አውግስጢኖስ፣ አውሳቢዮስ ዘቂሳርያ፣ ጠርጡለስ ብዙሓት ኣቦታት ቤተ ክርስቲያን ኣብዚ መልአኽ ቃል ኪዳን ተባሂሉ ዘሎ ኢየሱስ ክርስቶስ ከም ዝኾነ ተዛሪቦም እዮም ማለት እዩ። ካብኡ ኣብ ገላትያ ምዕራፍ 4 ኢየሱስ ክርስቶስ ካብ እግዚአብሔር ተላኢኹ ከም ዝመፀ ይነግረና ቅዱስ ጳውሎስ። እቲ ቃል ኣምላኽ ከምዚ ይብል፣ ምልኣት ዘመን ምስ መፀ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውፅኦም ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ይብል። ገላትያ 4 ካብ ፍቅዲ 4 ክሳብ 5 ማለት እዩ። ስለዚ ኢየሱስ ክርስቶስ ምስ እግዚአብሔር ዘለዎ ማዕሪነት ከም ምምንዛዕ ከይቆፀረ ንርእሱ ብገዛእ ፍቃዱ ኣትሒቱ መልክዕ ባርያ ሒዙ ብምግላጽ ድሕነት ደቂ ሰባት ዝፈጸመ ልኡኽ እግዚአብሔር ወይ ድማ መልእክተኛ እግዚአብሔር ከም ዝኾነ ንርዳእ ማለት እዩ። መልአኽ ዝብል ቃል ሃዋርያ ምስ ዝብል ቃል ተመሳሳሊ ትርጉም እዩ ዘለዎ። ሃዋርያ ዝብል ቃል ሆረ ካብ ዝብል ካብ ናይ ግእዝ ግስ ዝተረኸበ ኮይኑ ተላኢኹ ዝኸይድ ማለት እዩ። ከምቲ ኣብ ትርጉሙ ዝረኣናዮ እውን መልአኽ ማለት ተላኢኹ ዝኸይድ ልኡኽ ማለት እዩ። ስለዚ መልአኽ ዝብል ቃል ሃዋርያ ምስ ዝብል ቃል ተመሳሳሊ ትርጉም እዩ ዘለዎ። ኢየሱስ ክርስቶስ እውን ሃዋርያ ተባሂሉ ተገሊጹ ንረክብና መጽሓፍ ቅዱስ። ንኣብነት ኣብ ዕብራውያን ምዕራፍ 3 ከምዚ ዝብል ቃል ኣሎ፣ ስለዚ ከዓ ኣቶም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ
ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ይብል። ስለዚ ኢየሱስ ክርስቶስ ሃዋርያን ሊቀ ካህናትን ተባሂሉ ተገሊጹ ንረክብና ማለት እዩ። ንምንታይ እዩ ሃዋርያ ተባሂሉ ናብ ዝብል ክንመጽእ ከሉና ድማ ከምቲ ዝገለጽክዎ ብእግዚአብሔር ተላኢኹ ድሕነት ደቂ ሰባት ንምፍጻም ዝመጸ ወዲ ኣምላኽ ስለ ዝኾነ ሃዋርያ ተባሂሉ ማለት እዩ። ስለዚ ኢየሱስ ክርስቶስ መልአኽ ይበሃል እዩ፣ ሃዋርያ እውን ይበሃል እዩ። እዞም ክልተ ስያሜታት ድማ ተመሳሳሊ ትርጉም ይህቡና ማለት እዩ። ካሊእ ኣብ ቤተ ክርስቲያንና እውን ኢየሱስ ክርስቶስ መልአኽን ሃዋርያን ተባሂሉ ይጽዋዕ እዩ። ንኣብነት ኣብ መልክዓ ኢየሱስ ሰላም ለመልክዕከ ኣብ ዝብል እንታይ ዝብል ኣሎ? ሰላም ለመልክዕከ መልክዓ ክቡር ኣምላክ ኢለይትያሃታ ሎቱ ኣርእስተ ሰኮና ወብርክ ኢየሱስ ክርስቶስ ሃዋርያነ መልአክ። ኢየሱስ ክርስቶስ ሃዋርያናን መልአኽናን ተባሂሉ ተገሊጹ ኣሎ ማለት እዩ። ኣብዚ ሰላም ለመልክዕከ ኣብ ዝብል ሃዋርያን መልአኽን ዝብሉ ስያሜታት ኣብ ሓደ መጽኦም ንረክብ ኢና። እዚ ድማ ተመሳሳሊ ትርጉም ስለ ዘለዎም እዩ ማለት እዩ ከምቲ ዝገለጽክዎ። ካብኡ ጥንታውያን ኣቦታት ቤተ ክርስቲያን ብምሉኦም ኢየሱስ ክርስቶስ መልአከ እግዚአብሔር መልአከ ምክሩ ለእግዚአብሔር ከም ዝኾነ ገሊጾም እዮም። ንሕዚ ግና ንኣብነት ዝኣክል ሰለስተ ኣቦታት ክነቕርብና። ንኣብነት እቲ ካብ 100 ክሳብ 165 ዓመተ ምህረት ዝነበረ ዮስጢኖስ ሰማዕቲ ወይ ድማ ጀስቲን መርተር ዝበሃል ኣቦ ኢየሱስ ክርስቶስ መልአክ ከም ዝበሃል ትራይፎን ዝበሃል ኣይሁዳዊ መልሲ ኣብ ዝህበሉ መጽሓፉ ክገልጽ ከሎ ከምዚ ይብል። ክርስቶስ ንጉስን ካህንን ኣምላኽን ጎይታን መልአኽን ሰብን ሓለቓን እምንን ተባሂሉ ይእወጅ እዩ እሞ ከምኡ እውን ኣብ መጀመርታ ዝተወለደን ንመከራ ዝተቃልዐን ሕፃን ድሕሪኡ ናብ ሰማይ ደይቡ ብክብሪ ዝምለስን መንግስቱ ዘለዓለማዊ ዝኾነን እዩ። ስለዚ ዮስጢኖስ ሰማዕቲ እንታይ ክብል ይገልጾ ማለት እዩ? ንኢየሱስ ክርስቶስ ኤንጀል ወይ ድማ መልአኽ ክብል ገሊጽዎ እዩ ማለት እዩ። እቲ ካልኣይ ኣቦ ድማ ቀለሚንጦስ ዘእስክንድርያ እዩ። ቀለሚንጦስ ዘእስክንድርያ ከም ዝፍለጥ ኣብ መጀመርታ ሳልሳይ ክፍለ ዘመን ዝነበረ ዓብይ ናይ እስክንድርያ መምህር እዩ። ንሱ ብዛዕባ ኢየሱስ ክርስቶስ ክዛረብ ከሎም ኣብዚ ዘኢንስትራክተር ኣብ ዝበሃል መጽሓፉ ከምዚ ክብል ይገልጾ። ቅድም ኣረጊት ህዝቢ ብሉይ ኪዳን ነበሮ፣ ሕጊ ድማ ንህዝቢ ብፍርሒ ይቐጽዖም ነበረ። እቲ ቃል ድማ መልአኽ እዩ ነይሩ። እቲ ቃል ዝብሎ ዘሎ ሎጎስ ወርድ ኦፍ ጋድ ዝተባሃለ ኣብ ዮሐንስ ወንጌል ምዕራፍ 1 ዘሎ ብመጀመርታ ቃል ነበረ፣ እቲ ቃል ድማ ኣብ እግዚአብሔር ነበረ፣ እቲ ቃል ድማ እግዚአብሔር ነበረ ክብል ዝተነገረሉ ቃል ወይ ድማ ሎጎስ እንታይ ነበረ ይብል? መልአኽ እዩ ነይሩ ይብል። ካብኡ ቀፂሉ ከዓ ከምዚ ይብል፣ ነቲ ሓድሽ ህዝቢ ግና ሓድሽ ኪዳን ተዋሂብዎ፣ እቲ ቃል ድማ ተራእዩ። እቲ መልአኽ ተባሂሉ ኣብ ብሉይ ዝተገለጸ ወርዲ ወይ ድማ ሎጎስ ድማ እንታይ ኮይኑ ተራእዩ፣ ፍርሒ ድማ ናብ ፍቕሪ ተቐይሩ፣ እቲ ምስጢራዊ መልአኽ ዝነበረ ኢየሱስ ድማ ተወሊዱ ክብል ይዛረብ ማለት እዩ። ቀለሚንጦስ ዘእስክንድርያ ንኢየሱስ ክርስቶስ ዛት ሚስቲክ ኤንጀል ኢዝ ቦርን ጂሰስ ኢሉ ይገልጾ ማለት እቲ ኣብ ብሉይ ኪዳን ብምስጢራዊ መንገዲ እናተገለጸ ዝጸንሐ ምስጢራዊ መልአኽ ንሱ ድማ ኢየሱስ ክርስቶስ እንታይ ኮይኑ ይብለና? ተወሊዱ ይብለና ማለት እዩ። ስለዚ ኢየሱስ ክርስቶስ መልአኽ ይበሃል እዩ ማለት እዩ። እቲ ሳልሳይ ኣቦ ቅዱስ ኤጲፋኒዮስ ኦፍ ሰላሚስ እዩ ማለት እዩ። እዚ ኣቦ እዚ ብፍላይ ብዙሕ ዝፍለጠሉ ዘፓናሪዮን ኣብ ዝበሃል ጽሑፉ ኢየሱስ ክርስቶስ መልአኽ ከም ዝኾነ ክዛረብ ከሎ ከምዚ ይብል፣ ስለዚ ድማ ፍቃድ ኣቦ ንደቂ ሰባት ስለዝጸብጸበ፣ ፍቃድ ኣቦ ንደቂ ሰባት ስለዝጸብጸበ ማለት ካብ እግዚአብሔር ኣብ ተላኢኹ ነገር እግዚአብሔር ንደቂ ሰባት ስለዝተረኸ ማለት እዩ። ዮሐንስ ወንጌል ምዕራፍ 1 ፍቅዲ 18 እንታይ ይብል? ንእግዚአብሔር ዝረአዮ ሓደ እኳ የለን፣ እቲ ኣብ ሕቑፉ ዘሎ ሓደ ወዱ ግና እንታይ ገበሮ? ተረኾ ከም ዝብል ፍቃድ ኣቦ ንደቂ ሰባት ስለዝጸብጸበ እቲ ሓደ ወዱ ኣብ ዓለም ዘሎ ዓብይ ምኽሪ ዝሕብር
መልአኽ ዓብይ ምኽሪ እዩ ይብል ኣቦታት ቤተክርስትያን መልአኽ ኢሎም ንኢየሱስ ክርስቶስ ክገልጽዎ ከሎም መልአኽ ዝተባሃለሉ ምክንያቱ እውን ምስኡ ኣተሓሒዞም ይገልጹ እዮም ስለዚ ድማ ኣብዚ ቅዱስ ኤጲፋንዮስ እንታይ ይብለና ኣሎ ፍቃድ ኣቦ ንደቂ ሰባት ስለ ዝጸብጸበ እቲ ሓደ ወዱ ኣብ ዓለም ዘሎ ዓብይ ምኽሪ ዝሕብር መልአኽ ዓብይ ምኽሪ እዩ ወይ ድማ ኤንጀል ኦፍ አ ግሬት ካውንስል እዩ ኢየሱስ ክርስቶስ ወይ ድማ መልአከ ምክሩ ለእግዚአብሔር እዩ ኢየሱስ ክርስቶስ ይብለና ማለት እዩ ቅዱስ ኤጲፋንዮስ ኦፍ ሰላምስ ስለዚህ ኢየሱስ ክርስቶስ መልአኽ ይባሃል መልአከ እግዚአብሔር ኤንጀል ኦፍ ሎርድ ኤንጀል ኦፍ ያህዌ ተባሂሉ ይጽዋዕ ማለት እዩ ኢየሱስ ክርስቶስ መልአኽ ተባሂሉ ክጽዋዕ ከሎ ከም ቅዱስ ሚካኤል ወይ ከም ቅዱስ ገብርኤል ማለት አይኮነም ምክንያቱም ኢየሱስ ክርስቶስ ፍጹም አምላኽ ፍጹም ሰብ ስለ ዝኾነ ጎይታ መላእክት ደአምበር ፍጡር መልአኽ አይኮነን ግን መልአኽ ክበሃል ከሎ እቲ ንሱ ዝፈጸመልና ኢኮኖሚ ኦፍ ሳልቬሽን ንምሕባር በእግዚአብሔር ኣብ ተላኢኹም ብፍላይ ብግብሪ ዝፈጸሞ ዕየኡ ንምግላጽ ብብዙሕ መንገዲታት ተገሊጹን ተጸዊዑን ኢየሱስ ክርስቶስ ስለዚህ ድማ ኢየሱስ ክርስቶስ መልአኽ ይባሃል ክበሃል ከሎ ክንድንግጽ የብልናን ማለት ንሕዚ ኣብዚ ያኣኽለና ስለዚህ ነበረና ጊዜ እግዚአብሔር ተመስገነ ይሁን ወስብሐት ለእግዚአብሔር